proxies Ethiopia-Eritrea's next round. A day after Eritrean President Isaias Afwerki wrapped a 5-day visit to Cairo, Ethiopia's Afar region accused fighters from neighboring of crossing into its territory, seizing villages and attacking civilians. Afar officials called it a clear breach of the 2022 Pretoria Agreement that ended the Northern War. For months now, federal officials in Addis Ababa have been warning the international community that the TPLF had reopened channels with Eritrea. Another Ethio-Eritrean war seemed to be just around the corner. Unless cooler heads prevail, this would mark the 4th war in 6 decades involving Isaias Afwerki inside Ethiopia's politics and borders. كم نريو زلنا زي ميديانا إثيوبيا بفلاي مسبل تقلنا زتحاز ميديا نتكويناتنا عفار كتا مسيرترا كتحاحزو بزح عينت زخوني يكون جبتك حازة نتكوينات مسيرترا كلاقبو ليتم عالتنيز داكم زلو زخانة من تايو مسيرترا زلوهم ناي كوينات حلمي مسيرترا زلوهم أجندا ناي كوينات مخنيات سلد سعنولو ويون عالم كأمرولو زخوني يكون حقاوي يكون بوليتيكاوي يكون زخونة نايتا نتبع العيلهم نعلم من قدي كزاربولو سلو زي كلو everything أبي إثيوبيا زي كايت زلو نساتهم كقاصر وزي كعلو أوش تعدم زلو درونات زلنا ناي سليا نفرت زلنا ناي سليا دروناتن كاله تكنولوجين علنا نابل زفكر سرعات أوش تعدون زي كايت زلو كقاصر بزي مخالو نتا أوش تعدو زقاط مزلو سعرات ودكاتن مسير تراكتها عزوه إنا نرزلنا زد ما مسير تراز دل زلو كينات نعوك قد ما كنت كونهم كل ذي كعلو يمز قبر زلو إيرترا أبز قدايزي زخونة يكون ذات هذا قداي كم زلوا زرقا قد شفتي هلن إيرترا أبز قدايزي إذا كنتو مخنيات هلو ده ميت خاميتي مخنيات هلو مخنياتو كينات تعوج اللو ميزلو هذا دما كينات تعوج لك حساب نسوت داليد مسأكا يكون كان تبع بزخونة يكون من قدي نسخة قبر ملك كتب نبوري إيرترا قنايت قبرني هذا نسو يقداس نساتهم بقص علي نبي إيرترا زتكورة تارجت زخونة ميديا قص علينا نسمع زلنا إيرتران قبسن بحد خوينن بمنقد عفار مسوحات مسفانو مسكال كوينوم يهرمونا له استود بس راح يزي بحد خوينوم يمدمو تزلو حوحات نعوم سلد سمعيو بريزيدنت سياسن قبس خيدو سلد تراخبيو تنا عفار كوينات كجمر تغيرو كومي يلن بروباغاندان تحديدن زربان ولا حنت دما كنت ابجكت ويكا ايفيدنس كتقرب زي تغل تاغندا قداسيت جن سلامتاي كم يبللو ابزي اسمو Furious again. Okay. One drone video from Gondar, one dam Egypt didn't see coming, and Cairo's internet is melting down. Memes, outrage, and Nile paranoia all over again. This isn't GERD Part 2, it's something smaller, quieter, and somehow more threatening. Because this time, Ethiopia didn't even ask. Where Egyptians are calling Prime Minister Abiy Ahmed the Pharaoh of the Nile. What triggered this new Nile drama? A visit, a video, and a dam that Egypt never saw coming. The Pharaoh. Okay, زتري وزلهم قداي حجي كالاي نجبتاويان أمانة أقطع زلنا بينا نرزلنا مجمريا جبتني إثيوبيان مباسنا توم نفلتنا غير زبها زي الداسية قدب زبها المخانو الداسية قدب كساب حجي زي تفتحه معلب زي رخبة أجندة جد الداسية قدب دماء إثيوبيان تاين نابليوم قوش شوام زفتنو الداسية قدب ماي حيل إلكتريك ما منش أمبر نيريجيشن نتقملي كونان ماي وسيدنا نحرشاي كونان نتقملو ماي تمليو وريدو بتديقا غيرو ناباهم كخيدقن أبتي زخدلو قعزو بتديقا غيرنا حيل إلكتريك أنا منشوني سلزي ماي كقد لها كونان تراي كخزان كله يجزي كوسس غلم برد عريو نعقاتكم وتبغي لا يكتب منام تفتن قبس آيان قني فلتيهم زدي قاتات زي حدا معلتي نابي ريجيشن نخقبروه مخنياك خونهم كم زغلي فلتيهم سلزي انتايم زبلو زلو عند تفرمسهم irrigation زبان نزي ديقاتات ستتكيمهم نزي وحازز نابز خي زلو ناب irrigation ناب حرشان تغيرهم ماي نايتدي نايتروبا أصبقوا خو قدليو نقبس دما ناي موت ناي هيوتن موتن حتى يزي قدايزي سلزي ازلن كان أبي أحمد ناكل الأمحارة خيلو أكباب قندر حدش ديقا نلمعات زتكم نحرشا زتكم سريع هيلو زقبرو أب قبسي أبج أوج أو تفتير سلمتاي مبارزي أتوم حداسي قد تراي كونون زقبر زولون تايدا كالدي قايم زقبر زولو حجون بمبال نزي سبزي نعنا نخطف في لعاتي خزوليو نزي سبزي كأمان يبولون بمبال ويكب لي جميرة مالو إذا غانتا يزفتر إثيوبيان كم فكري تكملوا لو نحن حايلين لنا أنا مبالي يمستكملوا زلو نجيب سكن أجاي نتخ قبر وز دليل زلو متتتاو مليسك حيل كم زلون
ሓይልን ሙቐትን ክውስኾም ዘለዎም ክገብሮም እዩ ገለገለ ኤርትራውያን ታይም ዝብሉ ግብፂ ናይ ቃላት ጥራያ ብቓል ጥራያ ትህድድ እኮ we don't care ንሕና ኤርትራውያን ኢና ግብፃውያን ኣይኮናን ግብፂ ብቓል ድያ ትህድድ ፖለቲካዊ ፀቕጢ ድያ ትገብር ኢኮኖሚካዊ ፀቕጢ ድያ ትገብር ንዓና ሓገዝ ይኩሉ ንኤርትራ ይኮንኩን ዝብለኩም ንኢትዮጵያ ነቲ ናይ ኢትዮጵያ ፖለቲካውን ቁጠባውን ኣካይዳ ፀቕጢ ክትፈጥረሉ ከላ ኤርትራ ትረብሕ እያ ካብዚ ስለምንታይ ናይ ኢትዮጵያ ሕማቕ ስለ እንደሊ ኖ ኢትዮጵያ ብግልፂ ናብ ኤርትራ ወራር ከካይድ ንኤርትራ ከም ብሓድሽ ኣብ እገዳ ክእትዋ ኤርትራ ከምቲ ንፀል ንክገብር ኩሉ እዩ ዝገብር ዘሎ I don't know ከመይ ገይሩ ዘይርድኦም እንታይ ኢሎም እስከ ይፅሕፉለያ ፕራይቬትን ገለን ኢትዮጵያ እኮ ጎረቤትና እያ ምስ ኢትዮጵያ እኮ ንሕና ብሓደ ኢና ክንነብር ግብፂ ንየው ዘሎ እንታይ ይገብረልና እዩ ኢትዮጵያ ምስኣ እዩ ዘለና ምስ ኢትዮጵያ ጎረቤትካ ስለዝኾነ እንታይ ፅቡቅ ረኺብካ ንሕና ንፅቡቅ ንደሊ ንሳቶም ኩሉ ግዜ ንጥፍኣትካ ይሓትኩ ኣለዉ I don't know እንታይ እዩ ኣትይዎ ዘሎ ገለገለ ሰብ ኣይርዳእንን እዩ እዚኦም ሰባት እዚኣቶም ኣብ ደገ ባሕሪ ንምጥቃም ኣይኮና ኣጀንዳና ባሕርናትና ብሓይሊ ክንወዘይናዮም ዝብሉካ ደሎ በናይ መንገዲ ንግዲ ኮይኑ ዝስማዓካ ዘሎ ንዓኻ በናይ መንገዲ ሽርክነት ኮይኑ ይስማዓካ ዘሎ ዓሰብ ናትናይ እንድሕሪ ኢልካሲ ንንግዲ ሃበኒ ማለት ድዩ ዓሰብ ናተይ ኪጠብ ካልካ ከይድ እዩ ዓሰብ ገለገለ ካለው ወላ ንዓስ ኣለዉ እንዲኦም እቶም ሽዩጣት ዓሰብ ሂብካ እኮ ትኻል ተረፈ ኤርትራ ዓሰብ ኢሎም ዓሰብ እንታይ ማለቶም ይኸ ፍርቂ ናይ ክሳብ ባፅዕ ዘሎ ናትና ኢሎም ካርታ ክሰርቁ ኣይትሪኦም እዮም ዘለው ስለዚ ኣይኮነን ዓሰብ ቅንጣብ መሬት ነዚኦም ክትብ ሂብና ሰላም ክንደሊ ዝብል ሰብ ኣሎ ንዑ እንተይ ኢልካ በዚኦም ሰባት እዚኣቶም ክትዓርፍ ከም ዘይኮንካ ትፈልጥ ኣለካ ልዕሊ ኩሉ ድማ ንዑን ተፍኪትካ ነቲ ልውላውነት ናትካን ግዛእታዊ ሓድነት ናትካን መግዛእታዊ ዶባት ዝበሃልን ስለተፍርሶ ዘለካ ድሕሪኡ ላይን ኦፍ ዲፈንስ ናትካ ሕጋዊ ሰነድ ናይ ምክልኻል ዓቕምኻ እናጎደለ እዩ ዝኸይ ስለዚ ኣነ ንመን የዛረብ ዘለኹ ነዚ ሕጂ ዘሎ ወለዶ ዘይኮነስ ንእሽተይ ወለዶ ዝመፅእ ባዕሊ ፈልጥ ዝብል ወለዶ ክመፅእ ክእል እዩ እዚ ከም ርዱእ ጌርኩም ሰድዎ ምዚ ናይ ኢንተርኔት ጀነሬሽን ምዚ ገለመለ ንሪኦ ዘለና ባዕሊ ፈልጥ ዝብል ወለዶ እዩ ኩሉ እዚ ኣብ ገድሊ ዝነበረ ኣብ ሰውራ ዝነበረ ኩሉ ኤርትራ ከምኡ ከይመስለኩም ንኣሽቱ ዘይግድሶም መሊኦም እዮም ናትና ከምኡ እዮም ኣሜሪካውያን ከምኡ እዮም ንሪኦም ኣለና ኤውሮጳውያን ከምኡ እዮም ሕጂ ዓቢ ዘሎ መንእሰይ ፖለቲካ ዘይግድሶ እዩ ኪድ ባዕልካ ትፈልጥ ዋላ ባዕሎም ፈልጡ ዝብል መዓት ኢኻ ትሰምዕ ስለዚ ልዑል ጥንቃቐ የድልየና ቀስ ኢልና ድማ ክንእምኖም ክንክእል ኣለና ብዝኾነ ንመለስ ናብታ ኣርስቲ ኣብዪ ኣሕመድ ምስ ግብፃውያን መመሊሱ ሽግራት ናቱ እናበኣሰ ይኸይድ ኣሎ ነዚ ሽግራት እዚ ሽግር ናይ ሰብ ኣይንፈቱን ኢና ግን ንኤርትራ ፅቡቅ እዩ እዚኦም ክልተ ሓይልታት ክሰሓሓቡ ከለዉ ኤርትራ ንክልቲኦም ሓይልታት ክትፃወት ኣብ መንጎም ንክልቲኦም ከተፃውቶም ትኽእል እያ ምክንያቱ ክልቲኦም ተወዳደርቲ ሓይልታት ስለዝኾኑ ኤርትራ ድማ ንክልቲኦም ተገድስ ሃገር ስለዝኾነት ክልቲኦም መን ዝያዳ ናብ ኤርትራ ይቐርብ ውድድር እዩ ኤርትራ ድማ ነዚ ውድድር እዚ ክትረብሓሉ እያ ዘሎ ማክሲማም ክትረብሓሉ ኣለዋ ንኣብነት ፕሬዚደንት ኢሳያስ ወይ ፖለቲካ ናይ ኤርትራ ነቲ ዘሎ ዕድላት ናይ ምምዝማዝ ሕልሚ ዘለዎም ሃገራት መራሕቲ ኣይኮኑ ባዕሊ መራሕቲ ናይ ኤርትራ እዚ ንምንታይ ማለት እየ ንምንታይ ከምኡ ዝብል ዘለዉ ንዝኾነት ሓጓፍ ማክሲማም ስኩዝ ክገብርዎ ዝደልዩ ይኮኑ ስለምንታይ ፅቡቅ ጉርብትናን ሰናይ ጉርብትናን ዝብል ኣተሓሳስባ ስለ ዘሎ እዚ ድማ ካብቲ ናይ ፕሬዚደንት ኢሳያስ ኣብ ወደብ ጅቡቲ ንጅቡቲ ክንሕስም ኢልና ንጅቡቲ ክሃስስ ዘላ ሃገር ንዑ ከነርብሕ ኢልና ምስ ጅቡቲ ምስ ጎደቦና ፀገም ክንፈጥር ኣይንኽእል ኢና ብጉዳይ ዓሰብ ክብል ዝተዛረቦ ዓብ መዛረባ ርሱ ኮይኑ ዝነበረ እዩ ኣብ ካል ኣፍሪካ ግን ጅቡቲ ሓንቲ ሰከንድ ይተሓስበሉን እያ ብዋጋ ኤርትራ ሃብቲ ናታ ክድልብ እያ ትደሊ ኣቢ ኤርትራ ይትግድሶን እያ ኩሎም መራሕቲ ናይ ኣፍሪካ ከምኡ እዮም ኤርትራ ዝበሃል ወይ ጉርብትና ገለ ዝበሃል የለን ዚሮ ሳም ጌም እዮም ዝፃወቱ ኩሎም ኣነ ጥራይ ይርባሕ እምበር ካልእ ባዕለ ዱ ይፈልጥ ዝብል ፖለቲካ ኣብ ኣፍሪካ ዘሎ ፅቡቅ ኣይኮነን ንነዊሕ ዘበናት ክትቅፅል ከላ ጎረቤትካ እናተሳቀየ ስኻ ፅቡቅ ክትነብር ኣይትኽእልን ኢኻ ግን ናይ ኤርትራ እገዳ ናይ ኤርትራ ፅልዋ ሰንዓፎርን ኩሉ እንተሪኢኻዮ ኤርትራ ባዕለ ድያ ትፈልጥ ወላ ቡ ጌራ ህልም ትበል ዝብል ፖለቲካ ክኽተሉ ፀንሑ እዮም ስለዚ ኣብ ኤርትራ ዘሎ መርሕነት ክሳብ ሕጂ ከምኡ ዓይነት ኣተሓሳስባ ኣይተረኣየን ኣሎ እቲ ዝመፅእ ዘሎ ወለዶ ግን ነዚ ኩነታት ናይዚ ክሳዕ ክንዱ ክቕፅሎ ዝኽእል ኣይመስለንን ምክንያቱ ሰልቺዎ ዘሎ ወለዶ እዩ ዘሎ ብዕንደራታት ናይ ኢትዮጵያ ብዕንደራታት ናይ 4 ኪሎ ዝሰልቸወ ወለዶ እዩ ዝዓቢ ዘሎ ንዓይ ሓዊስካ ማለት እዩ ድራማ ናይ እዚኣቶም ዘሰልቸወና ሰባት ብዙሓት ኢና ኣብ ኤርትራ ዘሎ መንግስቲ ኣይሰልቸወና ይብለኩም እየ ግን ናቱ ስነ ኣተሓሳስባ እልርቢት ነዊሕ ታሪካዊ ኣጠማምታ ዘለዎ ኮይኑ ይስምዓኒ ሕጂ ዘሎ ወለዶ ዝመፅእ ዘሎ ወለዶ ኣብ ኤርትራ ግን ንከምዚ ዓይነት ኩነታት ክፃወር ዝኽእል ክብል ኣይክልኒ ኣነ ተጋግየ እንተለኹ ኣብ ኮሜንት ሰክሽን ኣርሙኒ ናብ ኢትዮጵያ ዝምልከት እዚ ሕገታት መንግስቲ ኤርትራ ክገብሮ ፀንሐ ብሕጂ ዝመፅእ ወለዶ ክገብሮ ኢለ ፍፁም ኣይግምትን እያ ምስ ኢትዮጵያ ዝተወደየ ዝምድና ክህልወና ማለት ዝምድናና ክብተኽ ማለት ኣይኮንኩን ወይ ብትክክል ክብረታትና ሓልዮም ናትና እናቶምን ሓልዮም ክኸዱ ዝኽእልሉ መንገዲ ስለዚ ተኸባቢርካ ክብሪ ናይ ሓትሕትካ እናሓለኻ ትኸደሉ መንገዲ ክኸውን ኪኑ ዝሓለፈ ግን ኤርትራ ብፍፁም
نتي كونتات ناي عندنا ناتهم انترتين كتقبرو كتفكت تخل حاجر يا إلي أعمن يعني لذي زي مسجبت زقبرو وزلو كونتات أبجمتي تيقا بزح نجارات كن خلينا كم يرتراويان كنا كنريو خلنا دما منجس يرتراك ساب حجست قتلو من البات نتيجة قرن أفريقيا تزبالة contribution أبركتوز جبري يلك كزارب خلاني منجس يرترا بتجدنا بر عدلات نبزحات هجرات كونتاتن نكعريا حق زيو بقمت قالوا هجرات ياتن نتفعت يرتراين سريع هجرات يكون استون بوليتيكا نياتن هيتن هجرتين نتفعتيو سريع كنبل خلينا حنت بزيا الريمة نمودة بزيا بازار السك زارب كله رجيت أياك حلف زلي حزبنا يكرنا أفريقيا نسبة إيرتراي بدلون نعبنت حزب إثيوبيا ولا ونسبة تجراي وسد معرتي بوليتيكا وتسقم زلنا نتتسديدوز متسب بتحزبي بحما غير عيون زي كوننا كنقبل لنا أوكي أب السودان زلو حزبي معرتي منجست زقبر زنبرة سرح نحزب إيرترا بس بقري وتراي دكونس حقيفو كب كيبو نبز دلي يكسب زخيت تستعور حزبي ولو ان سومال ون كساب كندو بقى تخلي بلاي نخلي ناقد ابقرنا افريقيا زلو حزبي ولو اب جيبوتي زلو حزبي عفارنا وز خدلو سلازي تقرن قرن افريقيا زلو حزبنا انا حما غيغبرنا اتم بوليتيكا مراحتيهم كل غزي انصارتي انصارت هاجر زخد زلو امبر حزبي يكونن سلازي مس حزبي باس يبلنا اتم كابتن حزبي طيات مراحت مصيوم اب اثيوبيا يكون اب السودان يكون اب جيبوتي يكون اب كالو كوينه مسانا سلام شركنتن انت دليو مرحبا كمزنا حجي أبارات كيلو زلو عند راجل كنت أورو نخل كوينا يسمعنا أنت خونة من سيرترا حنسب النحوارون نزق دايزي فتح وك حلف تصفان جبر I think أنا نمن سيرترا ما رحتنا يرترا نمو داتا challenge يا زلاتهم زعجي نمو داتا بدهو يا زبلا إذا أبي عنك إدو زلو قبل يرترا نمو داتا بدهو إذا بدهو زيادة ما يرترا حنسب النحوارون أنجي زاك السجرو تصفان جبر معناته كيدا لنا يد متأنا زلو كيدا لنا يو نخورونا يلوم يمزماتو زلو سلازي منجس يرترا بتزلوه أتمامتا يكون السلالفة يكون كله كل عدلات وش إثيوبيا زلو صلوات رايدة يكونه أبكرنا أفريقيا زلو صلوات تقيمه نزنا أبي أحمد عندنا حنساب النحوارون مفتحك قبرلو تسفان قبر زيادة رأيناتي تمنيت اجي نابيك قصلي قربت لي أبناء قداينا السودان كتحازي مغنياتو أب السودان حدش نقرس لزلو Where the army says it shot down a drone operated by the RSF over the city of El Obeid in North Kordofan state on Saturday. Sources say the drone tried to target military and civilian sites west of El Obeid. The RSF launched a series of coordinated drone attacks on 4 cities controlled by the army on Friday, a day after announcing it had agreed to a US-led humanitarian ceasefire proposal. Meanwhile, a local news agency has reported that poverty in Sudan had increased from 21% to 71% due to the ongoing conflict. It added that 23 million Sudanese now live below. انتي نسمع لنا بزي زي RSF زبال اتو جله درونات بزلو قصالي متقعت تاتو يقصل كم زلو ولا كو امريكا مقراص ناي تخص بصيح لكم تبله اتي RSF جن متقعتناتو ابز العبيد ابزبال ناي RSF درونات متقعت كم زغبران رلنا سلازي نتب امريكا تشمجيلو تبصيح له زبال زلو مقراص ناي تخصي نعون كلاي الناس سجرة سقوم تدوس نرلنا كأنا إسرائيل بحرينا نرجعلنا مس إسرائيل ركب زلوا حيلة تقينو دما تمساس على البحري كري نبوريو إمارات مالت إسرائيل مس إسرائيل زقرب زمدنا زلوا سلزقنا نتزجبر زمدنا تات نكتحس زخودو زلوا قعزون نرلنا بقمت قالوا حزب السودان أبديق زبالة دخلنات أتيكم زلوا ينقر أتدخلنا دما يغطر كم زلون تسقاينا يتزبي النابرت أي خي كم زلوين نرجعلنا أبزقو دايز دما نايت قرن أفريقيا مراحتي كلاتهم سودان بلو دبوب سودان بلو كينيا بلو أب صوماليا ونت بونتلاند زبال صومالي لاند زبال كلاتهم زياتهم مس إمارات كوينم أب قداينا إثيوبيا إيدهم إتيوم كم زلو يزنقر أما ودا تاجن تكون تاتي نابي جوسي خير على الدحريلنا تلتسلس أرتيكلز كنرينا هذا بزر زنريو زلنا نتايم زبلو زلو بتدقاقامي مزنعتي ما مستقبرة ناي إمارات فينجر برينت سابت كوينات تيركب كم زلو يزنقر زلو سلازي إمارات أب محبر سب عالم أب UN يكون أب كله أب قداي ناي السودان إيديا بالليل ويونا راسف حجز ياللغوني لا يتما جوز لك سافج أنت خونه بتجبتي تدقاقامي أب UN يكون بخالوت investigates قبرو وزلو ناي السودان 10 أب كل كنتات ناي تكوينات يرقبوها كم زلون بو منصر دما تزبي أنصار إمارات ساقطن خجبر بكل من قدي
ድፊት ይግበር ከም ዘሎን እቶም ምስኡ ኮይኖም መጋበርያ ኮይኖም ዝሰርሑ ዘሎ ሃገራት እውን ጽልዋ ይመጽኦም ከም ዘሎ ንኣብነት ኬንያ continent is the war in Sudan, and you know that the Sudanese army claim that your country is supporting the other side, the rapid support forces. I mean, you had a meeting in February with the RSF and some of its allies. They signed a declaration to create a parallel government. The RSF recently took Al-Fasher in Darfur in Western Sudan, and the UN says there were summary executions, there were murders, there were rapes. ብሓፈሻ ብዛዕባ እቲ RSF ዝፍጽሞ ዘሎ ገበናት ንዊልያም ሩቶ ይዝሓቶ ዘሎ ዊልያም ሩቶ ድማ ምስ RSF ርክብ ከም ዘለዎን ወይ እውን ከም ዝተሓባበርን እዚ ድማ ኢማራት ብዙሕ ኢንቨስትመንት ስለ ዘለዎ ኣብቲ ዓዲ ዓብ ጽልዋ ስለ ዘለዋ ኣብ ልዕሊኡ እውን ጽልዋ ከም ዘለዋን ኮንትሮል ከም ዘለዋን ይንገራሉ ትሕቶ ድማ ዊልያም ሩቶ በዚ ጉዳይ እዚ ይሕተት ምዃኑ እዩ ዝንገር ንሱ ግን ኮምፕሊትሊ ንሕና ኢድ የብልናን ባህላ እዩ Kenya is a great democratic country. We are the only place in East and Central Africa where people can come and meet freely from every part of the world. And the meeting that was there in Kenya was a meeting of the civil society, meeting of church groups, meeting of Muslim leaders, meeting of women. ስለዚ እንታይ ዝብል ዘሎ ዊልያም ሩቶ ንሕና ዴሞክራሲያዊት ሃገር ስለ ዝኾንና ኢና ንኻልኦት ንእንግድ ዘለና እምበር ኣብቲ ጉዳይ እቲ ኢድ የብልናን ስለዚ ኩሉ እቲ ዝተገበረ ንኬንያ ሓዊስካ ዝግበር ዘረባ ንሕና ኢድ የብልናን ኢሉ ነፍሱ ካብቲ ኩነታት እቲ ከውፅእ ኢና ንርኢ ዘለና ብርግጽ ቀጥታዊ ዶብ ስለ ዘይብሎም ብቐረባ እዚ ንትን ክትብሎ ትኽእል የለን ግን ብዙሓት ሃገራት እንኮላይ በዓል ዩጋንዳ እውን ኣብቲ ጉዳይ እቲ ኢድ ከም ዘለዎም ካብ ብኡጋንዳታት ገይሩ ዝኸይድ ኣፅዋር ከም ዘሎ ዝንገር ኣሎ ስለዚ ናይ ጉዳይ ናይ ሱዳን ብዙሓት ኢዶም ዝእትውሉ ዘለዉ ናይ ብዙሓት ሃገራት መፃወቲ ግራት ኮይኑ ዘሎ ምዃኑ እዩ ዝንገር ዘሎ ሕጂ ድማ ድሕሪ እዚ ናይ ኣልፋሸር ዝበሃል ሃገር ከተማ ዘጋጠመ ግፍዒ ዝበሃል ዘሎ እንታይ ኣጋጢሙሎ ይብሎ ብብዝሒ ኣፅዋር ይውሕዝ ከም ዘሎ ንሱዳን ክሕጂ ናብ ፖርት ሱዳን ብዙሕ ናይ ፅዕነት ነፈርቲ ይመፃ ከም ዘለዋ ካበየን ዝመፃ ዘለዋ ይበሃል ኣሎ ካብ ቀጠር ዝመፃ ኣሎ ካብ ቱርኪ ዝመፃ ኣሎ ከምኡውን ንኣብነት እዚ ሓንቲ ናይ ቀጠር ብብዝሒ ትመላለስ ከም ዘላ እዮም ዝነግሩ ዘለዉ ቀጠር ኣሚር ኤርፎርስ C-17A ዝበሃላ ዓበይቲ ነፈርቲ ማለት እዩ ብተደጋጋሚ ናብ ፖርት ሱዳን ክትወርድ ከም ዝተራየትን there is a noticeable cargo military flights arriving to Port Sudan over the past few weeks ታልፋሸር ካብ ዝሰዓር ብዙሓት ናብ ሱዳን ኣፅዋር የብፅሑ ከም ዘለዎ ከምዚ ኢሎም ብፍላይ ቀጠር ዝበሃል ናብቲ ሰራዊት ሱዳን ኣፅዋር የብል ከም ዘሎን ኣብ ገገሊኡ ድማ ንኤርትራውን ሓዊሶም ናብ ኤርትራውን ምምልላስ ይርአ ከም ዘሎ ዝብል ዘረባ ንሰምዕ ኢና ግን I just cannot believe those things ንኤርትራ ኣብ ናይ ኩናት ኩነታት ምሕዋስ ንቡር ተርእዮ ናይ ሚድያ ስለ ዝኾነ እዩ ብሓፈሻ እቲ ኢማራት ምስ ካልኦት ሃገራት ኣፍሪቃ ኮይኑ ዝያዳ ኣብ RSF ክዕጥቕ ከሎ በዓል ቱርኪ ከምኡ ድማ ቀጠር ዝሕወሶም ዘሎ ስዑድያን ግብፅን እውን እንትኾነ ካብቲ ዝገብርዎ ዝነበረ ሓገዝ ነቲ ሰራዊት ሱዳን እናሓየለ ይኸይድ ከም ዘሎ እዩ ዝንገር ዘሎ ስለዚ እዚ ኩነታት እዚ ኣብ መወዳእቱ ናበይ ገፁ ክኸውን ይኽእል we don't know ግን ጽቡቕ ክኸውን ከም ዘይክእል ግን ግምት ኣለኒ ምክንያቱ መጠን እዚኦም ብዙሓት ሓይልታት ኢዶም ዘእተዉ መጠኑ እናገደደን እናኸፍአን ዝኸይድ እዩ ናይ መወዳእታ ኣብ ኢትዮጵያ ተመሊስና ብዛዕባ ቁጠባ ጀዋር መሐመድ ዝበሎ ንቀርኒ ኣፍሪካ ማለት እዩ ኣብ ሱዳን ኣብ ኢትዮጵያ ብፀብፃብ ናይ World Economic Forum ዝበሃል ማለት እዩ ድኽነት ኣብ ኢትዮጵያ the UN estimates Ethiopia's population to be 135.5 wow ናይ UN ገምጋም ንህዝቢ ኢትዮጵያ ኣብ ዝዋን እዚ 135.5 ሚሊዮን ከም ዝኾነ ዝግምግም ኢሉ ካብዚኣቶም it is from this total that 129.7 million people or 95.7% are considered to have low income ትሑት ደሞዝ ትሑት ኣታዊ ዘለዎም ከባቢ 96% ናይ ህዝቢ ኢትዮጵያ እዩ when Prime Minister Abiy Ahmed talks about economic miracle he is referring to the remaining 4.3 who are residents of that island of prosperity ጀዋር ገይሩ ዝሃርሞ ዘሎ ትሪእዎ ኣለኹም እንታይ ዝብል ዘሎ እዚ ፀብፃብ እዚ ካብ ናይ World Food Program WFP ዝበሃል ዝወፀ እዩ ካብ ህዝቢ ኢትዮጵያ 95.7 ህዝቢ ኢትዮጵያ ትሑት መነባብሮ ወይ ከዓ ትሑት ኣታዊ ከም ዘለዎ ክንገር ከሎ ኣብይ ኣሕመድ ድማ ኣብ ኢትዮጵያ ናይ ቁጠባ ተኣምር ንሰርሕ ኣለና ክብል ከሎ ነቶም
4.3 ኣብታ ናይ ብልጽግና ደሴት ዝነብሩ ንዓታቶም ምዃኑ እዩ እናበለ ጀዋር ጽቡቕ ገይሩ ክሃርሞ ንርኢ ኣለና እዚ ጉዳይ እዚ ድማ መመሊሱ እናበኣሰ ዝኸይድ ዘሎ ከም ምዃኑ መጠን እቲ ቁጠባት እናተበላሸወ ዝኸደሉ ዝቕባበ እናተበላሸወ ዝኸደሉ ህዝቢ ኢትዮጵያ ድማ ሓንቲ ምርጫ ተርፈሳ ድማ ስርቅን ብልሽውና ናብዚያ ስምዕዋ የሚሰርቀው ሰው ቁጥር በሆነ ፐርሰንቴጅ ካለፈ የሚሰርቀው መሸከም የማይችልበት ቦታ ላይ ይደርሳል። ያን ጊዜ ኮላፕስ ያደርጋል ሲስተሙ። ማን የሰራውን ነው የምትሰርቀው? ራሱ ሲስተሙ ራሱን መብላት ይጀምራል። አሁን እሱ ከሰረቀ እሷ ከሰረቀች እኔ ለምን አልሰርቅም ወደሚለው እንታይ ይብላሎ ኣብ መንጎ ሰራሕተኛታትን ሰረቕትን ዘሎ ሬሽዮ ወይ ከዓ ምዕሪት እናተበላሸወ እንድሕር ከይዱ እዚ ማለት ሰረቕቲ እናበዝሑ ሰራሕተኛታት እናዋሓዱ እንተኸይዶም መን ዝሰርሖ ኢኻ ክትሰርቕ ኢልዎ ስለዚ እቲ ሲስተም ይፈይል ዝገብር ኢሉ ብዙሕ ሰብ እናሰርቑ ከለዉ ውሕዳት ሰሪቆም ክነብሩ ይኽእሉ እዮም ብልሽውና ገይሮም ፀይቆም ክነብሩ ይኽእሉ እዮም ንዓታቶም ድማ ሕጊ እናረኸቦም እናተኣረሙ እናተኣሰሩ ካብቲ ሲስተም እናወፁ ዝበዝሐ ሰብ ግን ብትኽክል ኣተሓሳስባ ክኸይድ ተጀሚሩ እዩ ሃገር ዝኸይድ እዩ ኣብዚ እዋን እዚ ግን ሰረቕትን ምዝማትን ምጭዋይን ኣፀቢቑ ኣብ ዝበዝሓሉ ግዜ መን እዩ ክሰርሕ ምስራሕ ትርጉም የብሉን ትምህርቲ ትርጉም የብሉን ኣብ ዩኒቨርሲታት ናይ ኢትዮጵያ ሰብ ምኻድ ኣብይሉ ይበሃል ኣሎ ስለምንታይ ትርጉም የብሉን እቲ ዩኒቨርሲቲ ካብ ኣብቲ ዩኒቨርሲቲ 4 ዓመት ተጥፍእ ኣብ ቲክቶክ ዕድልካ ምፍታን ኣብ ኢንስታግራም ዕድልካ ምፍታን ኣብ ሶሻል ሚድያ ወይ እውን ብስግሮ ዶብ ጌርካ ንስዑድያ ገጽካ ምኻድ ካልኦት ኣማራፂታት ዝሓሹ ኮይኑ ተማሂርካ ዝመፅእ ለውጢ የለን ዝብል እምነት ኣብ ኢትዮጵያ ብቐንዱ ዝለዓለ ደረጃ በፂሑ ኣሎ ስለዚ ነዚ ይብለሎ እቲ ስርቂ ድማ እቲ ዝበለፀ ኣይ ቲንክ እቲ ስርቂ ሕጂ ጀመረ ይመስለንን ናይ ስራሕ መንፈስ ብናይ ብልሽውናን ብናይ ድጎማን ብናይ ምጥፍፋእን ጥራይ መንፈስ ተተቐይሩ ካብ ክሰርሕ ሰብ ሰሪዕካ ደሞዝ ክትረክብ ትፅበ ኣጠፋፊእኻ ገለ ምርካብ ዝሓሸ ኣማራፂ ኮይኑ ክስምዖ ይጅምር ባናትና real money is going to come in 2 or 3 years. Now is when you need to be panicking for money. Not when crypto was spiking and everyone was talking about it and every dummy was making money. Then it's too late. You need to be panicked now, make money now, stack your bags now. Stick to the basics. Ethereum. Andrew Tate በትወን ትሰልዎም ብዘይ ገድስ እዛ ቪድዮ እዚኣ ኣብ 2022 ተዛሪብዋ ቢትኮይን ሽዑ ክንደይ ነይሩ 16,000 ወሪዱ ነይሩ እዛ ቪድዮ እዚኣ ኣነ ልክ ኣብታ ግዜኣ ተዛሪበላ ክሪፕቶ ኮርስ ዝበሃል ድማ ሽዑ እየ ጀሚረ ኣነ ደንጎየ ጀሚረ ማለት ቅድሚ 10 ዓመት ኣይኮንኩን ጀሚረ 22 ጀሚረ መወዳእታ ናይ 22 16,000 ካላ እታ ኮርስ ጀሚረ ሎሚ ልዕሊ 100,000 200,000 በፂሑ ነይሩ at some point ስለዚ ካብ 22 ትማሊ ነይሩ ከም 3 ዓመት ዳርጋ ኖቨምበር 22 ግዜ ነይሩ ካብ 22 ክሳብ 25 ካብ 16,000 ናብ 120,000 ዝኸደ ኣሰት ድሕሪ 5 ዓመት ድሕሪ 10 ዓመት እንታይ ክኸውን ኢልኩም ጀስት ሕሰብዎ እሞ ዘድሊ ስጉም ትውሰዱ ኣንድሩ ቴት በዛ ቪድዮ እዚኣ ብዙሕ ሰብ ይዘኽብሮ ንዑ ሰሚዖም ኢንቨስት ዝገበሩ ዓብ ለውጢ ገይሮም ናባኸትኩም ድማ ነብፅሖ ኣለና ኩሉ ግዜ ዝነብር ዘረባ ስለ ዝኾነ ተጠቐሙሉ ብለኩም ንቐፅል ሓንቲ ክላሽ ኣይተኮስናን ሓንቲ ጥይት ይብለክ ኣሎ ሓንቲ ጥይት ድሮን መጥቃዕቲ እውን ኣይተኻየደን ማለት ድኒ ድሮን መጥቃዕቲ ሓንቲ ቁምብላ ተኩሳ ኣብ ቅድመና ተኩሳ ዝብለክ ዘለውት ናይ ፌደራል هو جنرال دسكاو نفتات قاعد حنتي تساتي خذولو بزعي زبحال متس أزي حساتي تايم زلك لمينا أنا تحسست أنا ينوركنو عليه فتصم ينوركن من فتصم بقى حساتي زي لازم نبرون من متعدرني زي تزغن استاشقر له أزي كنا زواهلو مشور باريو أعطاك مغياريو بقى ناي نقدر نقرون غيرهم يوم እጅ መስጠትማ ነጮች ይቅርባችሁ አትችሏቸውም ብለውናል። ይቅርባችሁ አትችሏቸውም 250,000 ሰው አዘጋጅተዋል። ድሮም ደርግ አሸንፈዋል። እነዚህ አይቻሉም እጅ ስጡ ነው ያሉን ፈረንጆች። እጅ መስጠትማ ያወላጆቻችን አይደለም። እጅ ከመስጠት አንድ ቀን ማደር የለንም ብንም መሞት አለብን ብለን ነው ወደ ውጊያ ጋውት እጅ መስጠት የርሶ መስኪና ጁላ በቃ ከምትሪ ወደ ለኹም ይኹም ኢድ ማሃብሲናትና ታሪኽና ቦታትና ኢኮኖሚ ዝብል ዘሎ ናይ መንዳ እዚ ኩሉ ባሻሓት ቁፅር ትማል ጥራይስ ንቡሕ ከከትካ ኣብ ትግራይ ዝገበርካ ኩናት በሻሓት ዝተማረ ኩልካሲ
حجي دما فانو معلتا وزمار خكازلوسي أنت زم سبازياتهم سي امبرد ناي سب حفرة اللوميو ولا كوينا متحزسي نالهم زلنا نملسنا بتكوينات دبلو زلهم بتدقاقا مجن بيلا جيروم كهرموينا نسمع زلنا نتجولاز بعد ነገር የለም የድሮን ጥቃቱም እንደዚሁ ጋብ ያለ ይመስላል ነገር ግን አንዳንድ እንቅስቃሴዎች እንዳሉ ነው ምንሰማው እስቲ ምን አሉ ምናልባት የትግራይ ነጻ ሰራዊት የሚባለው በአፋር ክልል እየሰለጠነ ወይም ደግሞ እየተደራጀ ያለው ኃይል ሙሉ በሙሉ ወደ ትግራይ ገብቻለሁ ካሁን በኋላ አፋር ላይ አታገኙኝም እያለ ነው እስቲ ምን አሉ አዳዲስ መረጃዎች በሳይ እንግዲህ ከአራት ቀናት በፊት በአፋር ክልል የነበሩ ህወሓት ላይ ተገንጥለው የነጻ መሬት ላይ ተደራጅተው የነበሩ ከህወሓት ያቆረፉ ኃይሎች የህወሓት ኃይሎች ወደ አፋር ክልል ዘልቀው በመግባት እነዚህን ኃይሎች መምታታቸውን ይታወሳል እንታይ ዝበሃል ዘሎ እዚ ኣብ መንጎ ክልተ ሓይልታት ናይ ትግራይ አብይ አሕመድ ናይ መወዳእታ ዝደልያ ዝነበረ ልክዕ ከምቲ ኣምሓራ ንሓትሕዱ ዘባልዖ ዝነበረ ነቲ ትግራይ ዘባልዖ ዘሎ ኦሮሞ ከምኡ ንትግራይ ድማ ተመሳሳሊ ገይም ዝነበረት እቲ ሓራ መሬት ዝበሃል ህወሓት ከም ኣትዩ ኣብ ዝግብኦ ቦታ ከም ዝሃረሞን ካብቲ ዝነበረ ቦታታት ብሕማቅ ህድማ هادي كم زوجن اتنا يا محرم ميديا يجي زارب زلو اتنا يا محرم ميديا كم زكبل كلون بعلو انتاي زتنبه حرام ريت زكبر زلو صوتا ترديوم كم زلو ترايدي كونسي اسلالفاناتو مستناي تግራይ حيلي تمساسالነት كم زلو يخاطري نت تግራይ تغبر زلا بدهوتات ناي تግራይ بعيني صلي بعيني هلخ بعيني እንቋዕኮ መኾኑ ዝብል ደይኮነ በወገን ብልጽግና ብዝብልጽግና ዘሎ ተጋሩ እንታይ ይብለሎ ነቲ ኩነታት ራዩ ብዚ ባዕላቶም ክብሎ ከለው ትግራይ ወይ ድማ ትዲኤፍ ናድሮን መጥቃዕቲ ከም ተፈጸመ ኩሉኩም ፈልጡ ኢኹም ብዙሕ ሰብ ድማ ቪድዮ ሰሪሕ እዩ መንግስቱን ባዕሉ ኦፊሻል መግለፂ ወፂሎ ካብ መቕፃል ግን ኣብቲ ኮሜንት ኣትዮ ነራእኹ ኣጋጣሚ ኮይኑ ኣነ ካብ መቐለ ወፂ ስለነበርኹ እዚ ኢንፎርሜሽን እዚ ክሕልፎ ይኽኣልኹ ግን ብዙሓት ሰባት ተጋሩ ነተባልቲ ወይ ድማ ብሽም ትግርኛ ተናገርቲ ኣትዮም ኣብ ኮሜንት እሰይ ገና ታይሪኦም ትሉ ነይርኹምና ብጣዕሚ ሕዝን ነገር እዩ كندي زنجر زوج هم تقامو على السراوي تجري من تاي درون متقعد تجري لهم دمس تخونو بزي ولا تملي استخونو بتعمي حزن مادي السيب مال تمالي مدحنا زنا لهم درهم سراوي لما عندي السيب تلو بتعمي حفرينا أكاونتي دم ترجع دم جزيرة ريبورت سووا كم زتريو زلهم نتي أبتجري زلو بوليتيكا فلا لاي بفلاي مسبلت قلنا مسأبن دوي لزلو نتي كونتات نيدرون متقعد تابع لتجارو هيوت ناي قالوا تهدراتون جوسده زبال زلو انقعكم مخونو انقع كم استفصم زبلو تغارو بمهلاوم اتي اب تግራይ ዘሎ ፖለቲካዊ አፈላላይ ክንድምንታይ ስራውር ሰሊዶም ዘሎ ይዝነገር ምናልባት ነዚ ጉዳይ እዚ ክገልጽ ይመስለኒ ወዲ ወረደ ንባዕሉ መንጎ ዝጻወት ዘሎ ዝበለ ስምዑ ተዋሳእቲ ዘለዎ ያ ኣምሓራ ተዋሳእቲ ኮይኖም ኣለዉ نعمي منقستي كمو هذا تواصاي إيرترا تواصاي منقست أبي نتبور محيزون هنا كودا خمزي كالون قلت سلازغونا بحيل مبدا سلازي كال قلت سلازغونا حد ذي أكتواقع كم زي تقل كله يفلطاي منقست أبيون يبلا جنزو خمسة يبلا يفلط سراويتا تساوي خمسة الله يفلط نايتون هدقف نبايت أنا ورد خمس غدون يفلط لذي كواقع تحدي ياك كواقع يفلط تتوقع توصل يفلط زلوا من مارتي ويك تدالو ناي سلام أجندة حسكا جلس حسكا عالمون أمينكا حاجزون رحيكا إيكونومي حقورهم حشكا أطوارون حديكا تتكفتون حديكا غالي كنا تمد لو ذاك الجيزة مد لايو ويد ما شكل بسلام تحيي مالي منقسي أم مونغو زلو أي زلو أم مونغو مالت حزب بتشبط قينات لمقار أو خبي تساقم الله يتساقم دلنا حزي
ፀገም ኣሎ ፀላዎ ካብ መንግስቲ መጠንክራ ከሎ ፀገም ኣሎ ካብ ደገ ክዕድጎ ብዙሕ ዘበለ እውን ኣይከኣለን ዝበዝሕ ኮንትራት ኣሲርዎ ዝነበረ ውፅኣን ገንዘብ ክስርዞ ተገዲዱ ቅርሺ የብሉን ንኣሜሪካ ይሕግዝ ይልምን ኩሉ ይዝልም ዘሎ ንኤምሬት እውን ይልምን እዩ ዘሎ ደሞዝ መክፈሊ ከይተረፈ ማለት እዩ ቅርሺ እውን የለን ሰራዊቱን ተሰባቢሩ ሞራል ሰራዊቱ ሳይ ኣይኮነን ዜሮ እዩ بمن مجد حزب معلوم انت تجمرون انا زلت مورال زلو نايفلا حيل يبن بمن مجد ببجيو نامزنا ينقينا نايفلا حيل انا ذاك عندما كنا نسترف اي مسؤول بطالة تبرح መንግስቲ ኢትዮጵያ ኣብዩን ኩናት ዕድልን ነይሩ ቀደሙ እውን ኢለ ይኮነን ሕዚ ሰላም ዝብል ዘረባ ዛረብ ዘሎ ክፍዕል ከም ዘይኽእል ተረዲኡ ኩናት ድማ ክቕፅለሉ ከም ዘይኽእል ተረዲኡ ይብሎ ኣሎ እዚ ዘረባ ከም ንሰምዖ ዘለና ናይ ታደሰ ወረደ ኣብ ከመይ ኣጋጣሚ ተዘሪቡ ኣብ ዝቐረባ ተዛረበ እዩ ግን ኩሉ እቲ ዘረባ እንተሪኢኻዮ መንጎ ከም ዘሎ ይዝርአ ምክንያቱ እታ ነገር ኣነፅር ኣቢሉ እንድሕርይዋ ብዙሓት ስቴክ ሆልደርስ ኣለዉ ኣብዚ ጉዳይ እዚ ዝብል ንሱ ዝዛረቦ ዘሎ ግን ንመን ከይትንክፍ እናፈርሀ እዩ ንኣብን ንብልፅግናን ንብዙሓት ሓይልታት ከሐጉስ እዩ ዝፍትን ዘሎ ቨሪ ቨሪ ዴሊኬት ዝኾነ ከቢድ ባላንሲንግ ኣክት እዚ ሓደ ኩናት ዝእውይ ዘሎ ሓደ ሓይሊ እዩ ብልፅግና ይበሃል ኣብይ ኣሕመድ ይበሃል ኤርትራ ክወረካየ ወይ ውና ውሽጣዊ ኩነታት ከኣት የበለት ኤርትራ ሃገራን ቦታን ሒዛ ደው ኢላ ትልካላ ምስ ትግራይ ወይ ይኹን ምስ ኢትዮጵያ ዝነበረ ናይ ኤርትራ መሬት ኮይኑ ግን ዘይተወደእ ዘሎ እቲ ናይ ሕንፃፅ ናይ ዶባት ኣከራኸር ትብልዎ ስኻትኩም ማለት እዩ ዘከራኸር እኳ ኣይኮነን ብይን ዝተዋህበ ግን ድሓር ንዑ እውን ገዲፋ ወፂኣ ኣላ ኤርትራ ስለዚ ኤርትራ ሰላም ከም ትደሊ ብተደጋጋሚ ኣረጋጊፃ ኣላ ግን ኣብይ ኣሕመድ ንዓኹም ክወረኩም ከም ዝደሊ ንፁር ኮይኑ ኣሎ ولا ونجي تي ناي ታደሰ ወረደ ኩነታት ምስቲ ናይ ህወሓት መራሒ ዝብሎ ዘሎ ፈፂምካ ዘይቃዶ ምዃኑ ስምዑ ብዚ ከም ሰበብ ምክንያት ሆነካ በቃ ርእዩ ላይ ፍለጡ ላይ ድልየቱ ውጊ ካብታ ስም ፕሪቶሪያ ምውፃኡን ባዕሉ ውጊ እዩ ውጊ ስለዚ ይንበር ውጊ ታስም እንደርሕት ዒስዋ ውጊ ሰላም ይደለ ዘሎ ማለት በዚ ከዓ መፅወኒ ዘየለቦ ገቢሉ እመኑ ኔረሚም ወልያ ኔረሚም አምሐራ ኔረሚም እናተባለ ዝወፀይ ስለዚህና ክልታና ምታይልና ናይ ባዕሉ አጀንዳ ኣሎ ማለት እዩ ተናይ ትግራይ ለኣሎነት ክምል ስለ ዘይደሊ ካብ ሓሊፉን ቅድሚ ሕዙን ኣነ ክትፉን እዮም ወፊሮም ኔሮም ዛ አጀንዳ እዚ ኣኒሃ ማለት እዩ ምስ ኩሉ ዝገብሮ ዘሎ ምንቅስቃስ ትምዘል ናይ ዕጡቁ ምድላው ሚድያታት ሓልፍ መልእክቲ ፓርላማ እውን ብቴክኖሎጂ ብገለባ ዝበሃል ነገራት ኩሎም ዘሪኡኻ ናይ ሰላም ኣይኮነን ሽማግለ ኮይዱ እናተባሃለ ምስደዱ እምበር ከም ኣይኮነን በቃ ገይረ ነይረ ኢትዮጵያ ኣብ ልዕሊ ኤርትራ ውግእ ተኸፊታ ኢትዮጵያ ዓዲ ኮይና ናይ ምቕፃል ዕድላ ይውዳኡ ገይረ ነይረ ሕጂ እቲ ንሪኦ ዘለና ኩነታት ቦግን ናይ ህወሓት መራሒ ዶክተር ደብረፅዮን ንፁር ዝኾነ ኩነታት እዩ ኣብይ ኣሕመድ ኩናት ይደሊ ከም ዘሎን ምክንያት ንክፈጥርን ወይ ዋ ነቲ ካልእ መንገዲ ከይፈተንካ ስለምንታይ ኣብ ኩናታት ኢኻ ንኸይበሃል ዝጥቀመሉ ዘሎ ታክቲክ ምዃኑ ሰባት ኩላቶም ተረዲኦም ኣለው ብወገን ናይ ኣምሓራ ሚድያ ዝብሎ ዘሎ ካታ ሃይዛ ክብየ ኣብቲ ናይ ካልእ ትዕዝብታት ከያተና ምክንያቱ ኢትስ ቨሪ ቨሪ ክሪቲካል ታይም ራይት ናው ፋኖ ኣምሓራ ኣብ ምንታይ መርገፅ ኣሎ ጠቅላይ ሚኒስትሩ በድሮን ቴክኖሎጂ የመተማመንና በዛ ብልጫ ባለኝ ብልጫ ጦርነቱን አሸንፋለሁ የሚል መታበይ ያሳያሉ። አሁን በተለይ የፋኖን ውጊያ በተመለከተ በግልጽ ነው የሚታየው። ቅድም የዘነጋሁት ነገር የኤርትራና የኢትዮጵያን ሁኔታ ማየት ያስፈልጋል። የጠላቴ ጠላት ወዳጄ ነው የሚለውን ስል አሁን የጠቀስከውን ነገር ዘንግቼው ነው። የኢትዮጵያ ውስጥ የኤርትራን የኢትዮጵያ ጠላትነት ለማረጋገጫ ማህተም እንዲሆን በቃ ታስቦ የሚደረገው ነገር የዚህ
انتايم زبلو زلو ابي احمد عبدي مس فانو زغبرو كينات هذا نجر نريو اب درونات تامامن حيل مخانو بزح بدرونات شجر كفتع زخل كوينو يدسمعو كم عينت اكايدا زلو مراحيو سلازي نتنا درونات كنتات عودو كينات زغير نيرو تزخون نيرو بتنسوم زبلو زلو ابي احمد كساب حجي ابي بوتا محلوي سلازي تي درونات زبلو زلو كم تزدله عودو كينات قيرو لي قالو تالاي دما مسير ترايبلو نايت صلاي خاصلاي فتاوي خوي مشارخ تخايو سلازي ابي احمد نيرترا انت عينت صلاي مخانو نصور يا بزوانزي حلوف حليفو نيرترا سرعات كغيرو نزدليو حيلتات بقلتي بميديا بزقاوح منقدي يحجزون كم زلون نعطاتهم فاند غيرو ناب كوينات يدلادلو كم زلون بكل العفار بلو كمو نتبرجنا حملو بالا اديس ابا بزح مناوراتات كم زغبره سلازي زي بقلتي ابل على ايرترا سرعات ناي مقيار زلوهم حلمي نصور كم زخوني افريطوم الله سلازي منقس ايرترا مسكالوت حيلتات مسفانو ديو مسكال كوينو نخسرح اخولن تروفن مخنيات كم زلو يوم زنقرسو نحنا دما سلاينا من مخالفه ليتنا لنا مس منقس ايرترا زصاله غداي يبلنا مس ناي بلصقنا سراويت ግን ጎምሸት ንታቆሳልና ስለዚ አመወዳታ ነተሰላልፋ ባዕሉ ይዘቀላጥፎ ዘሎ እና በልዮም ተዛረቡ ኣብዚ ድማ ስፍዕ ዝበለት እንተናዮም ዝቡ ዘሎ ሓቂ ሓይሽ እቲ ናይ አብይ አሕመድ አካይዳ ነቲ ፖለቲካ ናይ ትዞባ ከመይ ገይሩ ይቅይሮም ዘሎ ንርለና ናይ ዓፋር ድራማ ድማ ናብ ኤርትራ ከመይ ገርካ ተልግባ ይሄ ኃይል በርከት ብሎ ቲፒኤፍ የሚባለው የሚንቀሳቀሰው ከመቀሌና ከአድግራት በጣም በቅርብ ርቀት ላይ ያለው ዞን 2 የሚባለው አፋር አካባቢ ጥቃቱ ወሰደ በረካይ ይሄ ጉዳይ እልባት ካላገኘ አይታወቅም የሆነ ድንገተኛ ዘመቻ ወጥቶ መቀሌን ሊቆጣጠር ይችላል መቀሌ ከተቆጣጠረ ከዛ በኋላ የሚሆነው ያ ቡድን የሚሆነው ወይ አክሱም ጫካ ውስጥ ወይ ደግሞ ሽሬ ሸለቆ ውስጥ ብቻ ሊሆን ነው ማለት ነው ህይወቱ የነ ዶክተር ደብረጽዮን ህይወት ማለት ነው ይሄ ከመፈጠሩ በፊት መደምሰስ አለበት የሚል ገፊ ምክንያት ስለያዘ ነው አንዱ ምክንያት እሱ ሁለተኛ ግን ኢትዮጵያ ወደ አሰብ የምታደርገው እንቅስቃሴ ለመግታት ሻዕቢያ አንድ ዕቅድ አወጥቷል ምንድነው ያወጣው ዕቅድ ቀይ ባህር አፋሮችን ኢትዮጵያ ቀይ ባህር አፋሮችን በማገዝ እዚህ አፋር አካባቢ ላይ ያለውን እንቅስቃሴ አድርጎ ወደ አሰብ ለመግባት ሙከራ ያደረገ ነው ያለው ይሄ ሙከራ ለመቀልበስ ብቸኛ መደረግ ያለበት አፋር ክልል የሚባለውን ዞን በተለይ አፋር ክልል የሚባለውን ቦታ የጦርነት ቀጠና ማድረግ የሚል ነገር ነው ተሱ حكم زعجي بقى رقيق زخونه انتنا مستيراو كود كم زفتحو خيني تزارب زلو هايم زبلو زلو نحنا ناي عفر حيله اسلطينا ما بيرترا غص وراد نخغبرنا تبابع سلازلنا شعبيا دما بتكوينات ابيرترا ديكونس انت قينو ابتكل العفار نكوينات دالو زلو ابو كوني زمرت ولا ونت تግራይ እትኩይናት አቡ ከሆኒ ዝመርጾ ከምና በሉ ኩሉ እትኩይናት ናይ ሻዕብያ ኢዳለው ወታብ ዓፋር ዝግበር ዘሎ ኢሎም በሓይል ጠዋዊዮም ነትኩይናት ምስ ኤርትራ ኮኔክት ክገብርዎ بكل البروباغانديستس ناتو زغبر زلي ابزيا حنت ነገር ክበኩም ቀድም ሕጂ ኣብዚ ቻነል እዚ ተተጋጋመ ንዛረበ ዝነበርና ኮይኑ ሕጂ ግን ብግልጽ ኮይኑ ዘለዩ አትንክቲ ሪኮግኒሽን ከማን ባዕሉ ነፍሱ ዝኻለ አገዳስ መድረክ ማርሻል ብርሃኑ ጁላ እዚ ትሪዎ ዘለኹም ዝሽላም ዘሎ ኣብዚ ሲዩም ተሸመረይዎ እዚ ሰብዚ ኣብ 13 እዚ ሰብዚ ተራ ሰብ አይኮነን ኢልና ኣብዚ ቻነል ተተጋጋመ ገሊጽና ኩሉ ትዝበሎ ፕላን ሽዑድ ዛረበ ዝነበረ አብይ አሕመድ ደጊሙ ተዛረበን استراتيجي ድማ አብይ አሕመድ ብዑዝ ገብር ዘለይ ኣነ ወላ ሓንቲ ናይ ሰላይ ሓበሬታ ዘይብለይ ክነሰይ እንታይ ኢለ አብይ አሕመድ ካብ ዝንላዕል ኢንተሊጀንት ክኾን ኣይክልኒ እዚ ሰብ ዝዛረበ ዘሎ ወይ ካብ ምንጪ ካብቲ ውሽጢ ድመጾ ወይ ውን እሱ ዝሓስቦ አብይ አሕመድ ውን ከም ምኽሪ ክወስዶ ይኽእል እዩ ሕጂ ድማ ብተደጋጋሚ እንታይ ኢሎም እዚ ሰብ እዚ ኣፈኛ ናይ ትብልጽግና ስትራቴጂ ናይ ትብልጽግና ቀጻሊ ዝገልጽ ዘሎ ሰብ ንሱ ምዃኑ ዝብል ኣብዚ ተሰለሰ ጽሑፋት ወፂኡ ኣሎ እንታይ ስለ ዝበለ ይስምዕዎ የአሰብ ጉዳይ የተነሳው አማራ ክልል ውስጥ በምትሰሩት ጉዳይ ነው ተቀበለኝ የአሰብ ጉዳይ የተነሳው አማራ ክልል ውስጥ ያተራመሳችሁት ባለው ጉዳይ ያጸፋ መቅሰም በአማራ ክልል የምትሰሩት ስራ ትላንትና በአዲግራት ተደገመ ልብ አድርግልኝ እኔ ነገሮችን ነው ማጠናው ዋናው ነገር እዚ ሰብ እዚ ጠቅላላ ነታ ናይ ኣብ ገይም
ንህዝቢ ኤርትራ ዝገለጸሉ ነገር እንተሎ እዚ ገለ እንታይ ይብሉ ነይሮም ነዚ ካነ ምትኸልና ግደፉና እስከ ክንደይ ጫታውያንን ናይ ጫትን ናይ መስተን ሰባት ኢና ክንሰምዕ ይብሉ ነይሮም ግን እቲ ዘረባ ናቱ ተሰሚዕካ ተራ ዘረባ ከም ዘይኮነ እዚ ሰብ እዚ ብልሕለወ ይብለኩም ኣለዎ ስለይ ሓበሬታ ከም ዝወሃቦ ግን ፍሉጥ እዩ ምክንያቱ ኩለን ተነጥብታት ናብ ዓሰብ ስለምንታይ ክኸዱ ከም ዝደልዩ ጉዳይ ናይ ኣምሓራ ስለ ዘሎ ንሕና ንዓፋር ከነሰልጥን ኢና ብርጌድ ንሓመዱ ገለ ጌርና ድማ ብዓዲግራት ክንመፀኩም ኢና ከምኡ እውን ንዓሰብ ክግበር ዝኽእል ገይም ከመይ ጌርካ ነቲ ውዕል ፕሪቶርያ ተፃዊትካ ንህወሓት ዕጢቕካ ናብ ውሽጢ ኤርትራ መጥቃዕቲ ንክገብሩ ምስ ኤርትራ ክዳኸሙ ክጨፋጨፉ ንሕና ድማ ናብ ዓሰብ ንከይድ ኩለን ተን ፕላን ኣቢ ሓሲብዎን ዝነበረ ዘይሰርሓ ማለት እዩ እዚ ሰብ እዚ ኣብ ሚድያ ተዛሪብዎ ነይሩ ስለዚ እዚ ሰብ እዚ ብዙሓት እዮም 234 ኮሜንት ሪኢ ኣለኹ ዝፀሓፉ ብዛዕባ እዚ ዝብሎ ዝነበረ ሰብ ብልፅግና ነቲ ሓሳብ እቲ ኣብ ህዝቢ ተቐባልነት ኣለዎ የብሉን ብመንገዲ እዚ ገይሩ ይብትኖ ከም ዝነበረ ሓሳብ ሽዑ ኣብ ሰብ ከመይ ኣቀባብላ ከም ዘለዎ ርዩ ድማ ከም ፖሊሲ ብካድረታቱ ብሓለፍትናቱ እንኳላይ ብኣቢ ኣብ ፓርላማ ዝተዛረበ እዩ ንናፅነት ኤርትራ ብዚ ይዛረብ ናፅነት ኤርትራ እንታይ ይብል ልክዕ እቲ ኣብ ሕጅብ ዝቐረባ ከኢትዮጵያ እወዳደራለሁ ብለሽ ስትነፋፋ በአንድ ቃል ለፍቼ ነው የማልፈው አሊያም ባሪያዎች ነበርን ስለዚህ ነፃ ወጥተናል ብለህ ነፃነት ቀንን የምታከብር ነህ ባርነትን እየመሰከርክ ነፃነት ሊኖር አይችልም ወዳጅ ሀገን አይስቴ ኤኒዌይስ እዚህ ጋር የምናነሳው ፖይንት ምን መሰለህ ሴራችሁን ካላቆማችሁ ጦርነት ይነሳል ጦርነት ከተነሳ ደግሞ እኛ አሰብን ይዘን ነው የምንወስደው ያ ግን ሌላ ነገር ያመጣው ባለም አቀፍ ጉዳዮች እንግዲህ ኤርትራ ራሷን የቻለች ሉዓላዊ ሀገር ነች ኤርትራ ራሷን የቻለች ሉዓላዊ ሀገር ነች ኢትዮጵያ ጓዳ ውስጥ ገብታ ስትርመጠመጥ ነው የምትውለው እሱ ዋላቲ ሕቶ ናይ ሉዓላውነት ናይ ኤርትራ ክድፈር ከም ዝኽእል ንናጽነት ናይ ኤርትራ ክደፍሩ ከም ዝኽእሉ ተዛሪቡ ነይሩ ይሰብ እዚ ኣብቲ ግዜ ትክክል ኣፈከርቲ ገለ ንብሎም ነርና ሕጂ እውን ፈቐራ እንድዩ ግን እቲ ዘረባ ንሱን ኣብይ ኣሕመድን ዝበልዎ ሓደ ዓይነት ዘረባ እዩ ስለዚ ወይ ኣብይ ኣሕመድ በዚ እዚ ዘማኽሮ ምክንያቱ እቲ ዳንኤል ክብረት ዝበሃል ኣማኻርናቱን ካብ ዝሓይሽ እኳ ኣይኮነን ወይ እቲ ፕሮፓጋንዳ ናይቲ መንግስቲ እዚ ሰብ እዚ ብቐጥታ ኣለዎ ሓንቲ ኣብኣተን ነቒፅና ኣለና እቲ ኩነታት ድማ ከምዚ ንሪኦ ዘለና ይመስል ንቐፅል ንኤርትራ ክሓልፍ ኮይኑ መሬት ትግራይ ክትጥቀም ናይ ግድን እዩ ኣየር ትግራይ ክትጥቀም ናይ ግድን እዩ ስለዚ ኣብዚ መፅኡ ዝዝፍዘፍ ሰራዊት እንደገና ኣብ ርእሲ ህዝቢ ትግራይ ክዝፍዘፍ ውግኡ የለ ሞቱ የለ ዝደኸመ የለ ክዛዕምዛዕ የለ ማለት እዩ እንደገና ትግራይ ሕዚ ዝተወሰነ ሓይሊ ምስ ኤርትራ ኣሎ ተባሂሉ ስለዝግመት ኣዲስ ኣበባ ቂም ኣለዋ ምስ ኣዲስ ኣበባ ዝተወሰነ ሓይሊ ትግራዋይ ኣሎ ተባሂሉ ስለዝግመት ኣለውን ኣብቲ ስሩዕ ሰራዊት ናይ ኢትዮጵያ ተጋሩ ኣገደስ ተጋሩ ስለ ዘለው እዚ ብይፋ ልዕሊ ኣለውን ኣስመራ ቂም ኣለዋ ስለዚ ናብ ዝረፅም እዚ ምስ ኣተዋ ፀማልያታት ምስ ኮና እንተኺለን ንትግራይ ምጉዳእን ኣይተርፈንን ምክንያቱ ምሳኹም ምስ ኤርትራ ተሰሊፉ ከምዚ ጌርና ዓንቂፍኩምና ባሕሪ ብሓፂር ግዜ ከምዚ ከይንገብሮ ተዘይተዓዊትካ ኢትዮጵያ እንታይ ትብል ሓፈሻ እቲ ዘረባ እንተሪኢኹሞ እንታይ ንምግባር እዩ ብዙሕ ቀልበሳ እንዲና ብዙሕ ተንኮልን ሽርሕን እንዲና ንርኢ ዘለና እንታይ ክብሉ እዮም ነቲ ናይ ትግራይ ፖለቲካ ካብ ኤርትራ ምስ ኤርትራ ዝግበር ዘሎ ፅምዶ ንምብታሕ ኩሉ ዓይነት ካልኩሌሽን ኩሉ ዓይነት ሲናሪዮስ እዮም ዝገብሩ ዘለዉ ኤርትራ ምስ ትግራይ ዝኾነ ይኹን ፀገም የብላን ኣብዚ እዋን እዚ ኤርትራ ምስ ትግራይ ሓሸውየ ትገብር የላን ዋይ ዱ ዴይ ሃቭ ቱ ኢንቮልቭ ኤርትራ ኣነ ይርዳእነን እዩ ኤርትራ ንነብሳ ዝኣክል ብድሆ ይመፅኣ ስለ ዘሎ ነቲ ኩናት ይኹን ነቲ ካልእ ዝኣክል ምድላዋት ክትገብር እምበር ኣብ ጉዳይ ናይ ትግራይ ኢዳ ኢትያላ ክንብል ኣይንኽእል ኢና በን መንገዲ ኢኻ ኤርትራ ኣብ ጉዳይ ናይ ትግራይ ኢዳ ኢትያላ ክትብል ትኽእል ኣብ ጉዳይ ናትኩም ብባጀት ድዩ ብቁጠባ ድዩ ብወታደራዊ ድዩ ብገለ ድዩ ኮለል ዘብለኩም ዘሎ ኩነታት ናትኩም እዩ ምስ ኣቢይ ምስ ብልፅግና ዘለኩም ምስ ፈደራል ዘለኩም ምስ ካልኦት ከባቢኹም ዘሎ እምበር ኤርትራ ኣብ ዲቤት ናይ ትግራይ ክትኣቱ ይግባአን እዩ ግን ኣብቲ ጉዳይ ናይ ኢትዮጵያ ንኤርትራ እንተደኢቲኻ ፖለቲካ ስለ ዘይሰርሕ ደፊእካ ደፋፊእካ ንኤርትራ ንምእታው ንሪኦ ዘለና ኩነታት እዩ ዝያድ ስምዖ ድሕሪ እዩ ትወዲ ወረደ ኣወል ስዒድ መጠንቀቕታ ሂቡ ነይሩ ብዛዕባ እዚ ሓቂ እዩ ድማ መንግስቲ ኢትዮጵያ ዓብይ እውን
ኩናት عيدلن نيرو ادمون الى يكون الحزي سلام زبل زرع زرع خمسة يخل تردي من عندما كأصل الخمسة يخل تردي يقول الله ادمون تموانا مرحتو تموانا دفعتنا محران إيرترا كاوزيهم كي تفاتح إيه تسلم بالله نعون كيسن لا تتنكا جن جيزيون خمسة اليوم نافلة ما خلا من سلة غانا ما نايدقف عنتون كبيت سلة غانا anyway زياسك بزيا غيرنا نودا تي نفلطو تي ናይ ብልጽግና ስርዓት ካብ ቀረዋን ጀሚሩ በቶም ናይ ብልጽግና መራሕቲ ኢና ዝብሉ ተኸታታሊ ኣብ ልዕሊ ትግራይ ውግእን ውጥረትን ንምፍጣር መደረታት ነገሩ ጸኒሖም እዮም ማለት እቲ ቀዳማይ ሚኒስትሮም ኣብ ተወከልቲ ህዝቢ ዘቕርቦ ካብ ቀፂሉ ናይ ስርዓት ኢታ ማጆር ሹም ቀፂሉ እውን ናይ ስርዓት ኣምባሳደር ማለት ብርሃኑ ጁላ ከምኡን ባጫ ዝበሃሉ ሰባት ልክዕ ከምቲ ናይ ቅድሚ 2016 ዝነበረ ንውግእ ክጥቀምሉ ዝደልዩ ምክንያት ግን ምኽንያት ዘይኮነ ነጥብታት ክላገብ ዘይኽእል ክትሓዝ ዘይኽእል ዘይስነ መጎታዊ ስራሕቲ እናፈፀሙ ምስ ቀነዩ ከታቲሎም ብወገን ዓፋር ናይ ወራር ሙከራታት ኣካይዶም እዮም ማለት እዩ እሱ ጥራሕ ኣይኮነን ናይ ትግራይ ግዚያዊ ምምሕዳር ፕሬዝዳንት ጀነራል ታደሰ ወረደ ኣብ ደቡብ ትግራይ ንስራሕ ዑደት ኣብ ዝወፀሉ ንኡ ንምትዕንቃፍ ኢሉ እውን ካሊእ ፀገም ንምፍጣር እውን ብልጽግና ተንቀሳቂሱ ማለት እዩ እዚኣ ኮይና ተሪፋ እቲ ኣምሓራ ዘሎ እዚኣ በዚያ ዘረባ ብዙሕ ግዜ ክንውዳእ ንኽእል ነዛርስ እየመጡ ይህን እየመጡ ነው እንዳትረሱ አንድ ቀን 4 ኪሎ ተያዘ ሲባል ታያላችሁ ትግሬ እየመጣ ነው ሁለቱ ትግሬ ተጠናክሮ እየመጣ ነው አሁን እየመጡ ነው ጥይት አብይ አህመድ ጦር አንድ ጥይት ሲያፈነዳ ታዩታላችሁ ሆ ብለው ነው የሚመጣው ማንንም አያቆማቸው ልታዩ ነው ከመላሴ ጸጉር ሁለቱ ትግሬዎች ባይመጡ በቅርብ ቀን ታዩታላችሁ ጽቡቅ ገሪ ዝነግሮም ዘሎ እየመጡ ነው ትባሃል ተነበረ ዘረባ ፋኖ ይኮነ ንፋኖ ዘይኮነስ ንሻዕብያ ንህወሓት ንሻዕብያ ንትግራይን ብሓደ ኮይኖም ሶም እዮም ዝመፁ ንኣዲስ ኣበባ ኮፍ ክብሉ ዝኽእሉ እዞም ክልተ ሓይልታት እዮም ዝብሉ ዘለው ኤርትራ ናብ ኣዲስ ኣበባ ክኸይድ ዝኽእል ኣጀንዳ ወይ እውን ዕላማ ከም ዘለዋ ኣብ ዝኾነ ይኹን እዋን ገሊፃ ኣይትፈልጥን እያ ይግዳስ ምምፃእ እንድሕራሉ ኮይኑ ንኣዲስ ኣበባ ክመፅእ ዝኽእል ሓይሊ መን ምዃኑ ንፁር እዩ እናበለይ ዝነግሮም ዘሎ ክልቲኦም ብሓደ ክሰርሑ ጀሚሮም ኣለው ናይዞም ክልተ ሓይሊ ድማ ንኢትዮጵያ ስርዓት ናይ ምቕያር ድሌት እንተሎ በዚኦም ጥራይ ክፍፀም ዝኽእል ዝብል ቲዮሪ ኤርትራ ዝኾነ ይኹን ተበግሶ ከየርአየት ከላ ብተደጋጋሚ እንሪኦ ዘለና ዘረባ እዩ ኤርትራን ትግራይን ብሓደ ክሰርሑ እንተጀሚሮም ትፅምዶ ድማ ናብ ወታደራዊ ኩነታት እንተተቐይሩ ጉዳይ ናይ ኢትዮጵያ ናይ ኣበን ዝተወድአ እዩ ዝብሉ ብዙሓት እዮም እዚ ድማ ኣይ ቲንክ ብኩሉ መንገዲ ወላቲ እዚ እጂ ፀላኢ ናይ ኤርትራ እዩ ፀላኢ ናይ ተጋሩ እውን እዩ ግን እቲ ኩንነት ከምብቦ ድማ የፀገሞን ወላቲ ዕብድብድ ኣብ 4 ኪሎ ዘሎ ኩሉ እቲ ዝግበር ዘሎ ፈንጎፅጎፅ ንሪኦ ዘለና ካብ ፍርሒ ዝብገስ ምዃኑ በዚ ኢኻ ትርዮ እዚኣ እስከስምዑለይ HOA country offered you an olive branch. You burned them all, convinced you were the smartest man in the region. By all means, keep isolating Ethiopia and turning it into a joke on the world stage. Bravo, truly. Out of sheer desperation and ignorance, you've begun aligning yourself with the wolves of this region. Only a desperate and clueless leader aligns himself with the wolves of the region, and here you are, proving that point perfectly. You know እዚ ዲበት ዓይኖም ሓየሎም ወዲ ኤረይ ዝበሃል ፕሊዝ ኬትኩም ሰብስክራይብ ግበሩሉ ኣብ ኤክስ እዩ ዘሎ ሓግዝዋ ተባብዕዎ ሓየሎም ወዲ ኤረይ ሓየሎም ወይ ድማ ሓየሎም ወዲ ኤረይ ኢልኩም ደልይኹም ሰብስክራይብ ግበርዎ እንታይ ዝብል ዘሎ ኣብ ቀርኒ ኣፍሪካ ከማኸ ዕድል ዝተዋህበ መራሒ ነበረ ኩለን ሃገራት ኣፍሪካ ቀርኒ ኣፍሪካ ሓንጎፋ ኢለን ተቐቢለን ኣብ ዕድል ዝሃባኸየን ብምሉ ሓሽሽካ በሊዕካዮ ምክንያቱ ንስኻ ዝበላሕካ ይመስለካ ነይሩ ልዕሊ ኩልና ብልሒ ዘለካ መሲልካ ነይሩ
ምናልባት ገለገለ ብድሕሪ መጋረጃ ኣጆኻ ዝብሉኻ ዛብእ ሒዝካ እንተመፃኻ ዝሕግዙኻ ልዕሊ ኩሉ ዝገብሩኻ ይመስለካ ነይሩ ምዝቢ እንተመኺርካ ግን ክርዳእካ ዘለዎ ኢልዎ እቲ ምዝቢ ዝኾነ ክትሃድን ኢልካ ከይድካ እንተ ደይሰሊጥካ ዝቢ ንዓኻ ይክበልዕ መጀመርያ ኢሉ ዝብን በጊዕን ብሓደ እንተመኺርካ ኢልዎ እቲ ዝቢ ካልእ ስጋ እንተዘይረኺቡ ንዓኻ ስቕ ኢልካ ክትከይድ ዓርከይ ኢሉ ክገድፈካ ዝኽእል ከይመስለካ ክትብልዕ ኢኻ ኢሉ እዩ ኣገዳሲ ዘረባ ዝቦ ዘሎ which is actually the reality ማለት እዩ ስለዚ ኣብዚ እዋን እዚ ኣብይ ኣሕመድ ኣብ ናይ መወዳእታ ደረጃታት በፂሑ ከም ዘሎን እቲ ኩነታት ድማ ብኩሎም መንገዲ ብሸነ በሎ ብፋኖ በሎ እዚ ናይ ትግራይ ጉዳይ በሎ ናይ ቁጠባ ፀቕጢ በሎ እቲ ፀቕጢ ብማሕበረሰብ ዓለም እዚ ናይ ወዲ ወረደ ዝብሎ ዝነበረ ናይ ገንዘብ ፀገም ናይ ካልእ ሽግራት ኩሉ ተኣኻኺቡ ንዓቢ ቀሊል ዘይኮነ ብድሆ ይገጢምዎ ዘሎ ካብዛ ጉዳይ እዚኣ ክወፅእ ኣይወፅን ድማ ናይ ግዜ ሕቶ እዩ እምበር ለንቀነ ሓንቲ ኣገዳሲት ፅሕፍቲ ኣገዳሲ ዝኾነ ኣናሊሲስ ክንርኢ ጀሚርና ኣለና እዚ ኣናሊሲስ እዚ ድማ ናብ ኣብዚኣ እታ ኣርቲክል እውን ክንሪኣ ሓደ ካብቶም ዲፕ ፕሮፓጋንዲስትስ ናይ ኣብይ ኣሕመድ ከም ዝኾነ ዝፍለጥ እዩ እዚ ሃብቲ ግርሙ ኣነ እኮ ሃብቲ ድሙ እየ ዝብሎ ሓጎስ ገብሪ ሂወት ወልደ ኪዳን ኢሉ ብዛዕባ ኣቶ ሓጎስ መጀመርያ ኣብ ሆርን ሬቪው ዝበሃል ነዊሕ ዝኾነ ትንተና ኩሉ ዓይነት ሓበሬታ ኣለና ዝበልዎ ሓንቲ ካብቶም ሰራውር ናይ ደም ናይ ኤርትራ ቁጠባ ናይ ኤርትራ ድማ ብዘይ ኣቶ ሓጎስ ክቕፅል ከም ዘይክእል ኣብዚ ድማ እንታይ ዝብል ዘሎ ንኣቶ ሓጎስ እንድሕር ኣሊኻ ቁጠባ ናይ ኤርትራ ኣብ ውሽጢ ሓፂር ግዜ ክዓኒ ይኽእል እዩ ዝብል ብኣታቶም ሓደ ኣገዳሲ ኣናሊሲስ ዝበልዎ ኢና ንርኢ ዘለና እንታይ እስከ ይብሉ ኣለዉ ብዛዕባ ኣቶ ሓጎስ ንነዊሕ እዋን እዮም ክዛረቡ ፀርዮም ዘለኹ ምናልባት ስለ ናይ ኤርትራ ካሊእ ዝፈልጥ ኢለ ዝኣምን በቲ ዝረኣናዮ ተግባራት ክሳብ ሕጂ ማለት እዩ እዚ ሓበሬታ እዚ ወይ እውን እዚ ኩነታት እዚ ኣይርድኦምን ኣይብልን እየ ግን ብሓፈሻ ንህዝቢ ኤርትራ ክሕበር ዘለዎ ኮይኑ ይስማዓኒ ምክንያቱ ሕማቕ ኣጀንዳ ናይ እዚኦም ሰባት እዚኣቶም ናብ ምንታይ ከተኩር ከም ዝኽእል ኣጀንዳ እዮም ዝብሉ ዘለዉ ናይ ቁጠባ ናይ ኤርትራ ኣብ ኣገዳሲ ናምበር 2 ወይ ከዓ ናምበር 2 ኣገዳሲ ኣብ ኤርትራ ኢሎም እዮም ንኣቶ ሓጎስ ኣብዛ ኣቐሚጦሞ ዘለዉ post independence became the financial architect of Eritrea's regime controlling vast assets through Red Sea Corporation ከምኡ ድማ ሕድሪ trust offshore accounts mining deals and black market networks blah blah ዝብልዎ ዘለዉ እዩ ብሓፈሻ ኣቶ ሓጎስ ናይ ቁጠባ ናይ ኤርትራ ኣገዳሲ ሰብ ምዃኑን መተካእታ ክርከቦ ዘይክእል ሰብ እዩ ስለዚ ስለምንታይ ናብኡ ዘይነተኩር ዝብል ዘረባ እዩ ሓደ ካብቲ ዝብልዎ ዘለዉ ናይ ዕደና ናይ ወርቂ እንድሕሪ ኮይኑ ናይ ፖታሽ ኮንትራክት ናይ ኣብ ኮላሊ ዘሎ እንተኮይኑ 2% ናይቲ ዲያስፖራ ታክስ ተኮይኑ ብምሉእ ኣብ ኢዱ ዘሎ ምዃኑ እዮም ክሕብሩ ዝፍትኑ ዘለዉ ቅድሚ ሕጂ ርአያ ነይረት ኣርቲክል ክልተ ሰለስተ ግዜ ወፅአ ነይረን ሓንቲ ቁጠባዊ ኣካይዳ ናይ ህግደፍ ትብል ወፅያ ነይራ ፀኒሖም ድማ ንሓጎስ ንኣቶ ሓጎስ ኣተኪሮም ካልእ ኣርቲክል ገይሮም ነይሮም መበል ሳልሳይ ግዜ እዩ ዝርዮ ዘለዉ ስለዚ ደሪዘ ታርጌትድ ኣታክ ኣብዚ ንሪዮ ዘለና ምናልባት ዘይረኣዮ ሰብ እንተሎ ድማ ንዝምልከቶ ኣካል ንክበፅሕ ኢልና ንገብሮ ዘለና ኢና ስለዚ ንቁጠባ ናይ ኤርትራ ክትርብሾ ወይ ክትቀትሎ እንተደሊኻ ሓንቲ ኣገዳሲ ስጉምቲ ክትውሰድ ዘለዋ ናብ ኣቶ ሓጎስ ገብሪ ሂወት ዘተኮረ መጥቃዕቲ ክግበር ኣለዎ ቁጠባ ናይ ኤርትራ ድማ ኣብ ውሽጢ ሓፂር ደቂቕ ኣብ ዝረእይዎ እንታይ ዓይነት ዕንወት ክወርዶ ኢሎም ካልኩሌሽናቶም እዮም እዚ ንኣብነት ዝብለኩም ዘለኹ ካብ እቲ ዝፅሕፎም ገለን ክትሪኦ ከለካ ኣብይ ኣሕመድ ካብ እውን ላዕሊ ብልሒ የብሉ ስለዚ እዞም ሰባት እዚኣቶም ከም ናትና ፈተውቲ ሃገሮም ኮይኖም ጥራይ ዝፅሕፉ ኮይና ይስምዓንን እዩ they still have some information ስለዚ ንኤርትራ ስርዓት ረጂም ክትቀይር ተደሊኻ ብኣቶ ሓጎስ ተጀመርካ እቲ ዝቐለለ እዩ ዝብል መደምደምታይ ዝበፅሕ ቁጠባ ኤርትራ ስቴፕ ባይ ስቴፕ ከመይ ኢሉ ክዓኒ ይኽእል ደሞዝ ጠጠው ክብል ይኽእል ኣታዊታት ክጠፊ ይኽእል እቲ ናይ ባጤራ ዘሎ ኩነታት ክእለ ይኽእል ንኩሉ ነገር ኣቶ ሓጎስ እንድሕር ሃሊኻ ክእለ ይኽእል እዩ ኢሉ እዩ ዝኣምን ቀላል መልሲ ናይ እዚኣ እንታይ ኣፈሊጥኩም ኣለኹ ካብ ኣሜሪካ ደለቢምካ ኮይንካ ኢኻ ትብሎን እዚ ናይ ኣሜሪካ ሱፐር ፓወር ናይ ዓለምና ዝበሃል ረጂም ቼንጅ ኣብ ኤርትራ ክብል ከሎ መንግስቲ ኤርትራ ብኸመይ ይንቀሳቐስ ኣቶ ሓጎስ ካብ ራዳር ናቶም ዝረሓቐ ይነበረን ወይ እውን ፕሬዚደንት ኢሳያስ ኣበይ ከም ዝቕመጥ ገዙ ጠፊዎም ክንብል ኣይንኽእል ኢና ንዓለም ሙሉእ ክቆፃፀር ዝኽእል ቴክኖሎጂ ኣለዎም እናተባሃለ ከሎ ስለዚ እንደ ኣቢ ክትገብርዎ ትኽእሉን ክትብልዎ ትኽእሉን ሲ ዓቕምኻ ምፍላጥ ከማን ፅቡቕ እዩ ደብረፅዮን ኣብ ውሽጢ ኢትዮጵያ እዩ ዘሎ ናይ ፋኖ 4-5 መራሕቲ ኣብ ክልል ኣምሓራ እዮም ዝቕመጡ ዘሎ ፍሉይ ናይ መንግስቲ ማሕበራት የብሎምን ነዚኣቶም ክትቋፀሩ ዘይከኣልኩም ነዞም ሰባት እዚኣቶም
ሓደ ሰብ ክነግሮም ኣሎ ዓቕሙኹም ፍለጡ ዝብሎም እዮም ሲኖም ዘለው ኣይሆፕቲ መንግስቲ ኤርትራ ኣብ ገለ ፖይንት ትሪ ልመፅዩ ዓቕሙኹም ፍለጡ ኢሉ ብተግባር ከርእዮም ምክንያቱ ናይ ዚኣቶም ሰባት ዕንደራ ዳርጋ ደረቱ ዝሓለፈ ኩነታት ኢና ንርኢ ዘለና ብሓፈሻ ግን እስቲ ጉዳይ ናይ ኤርትራ ስለ ዝኾነ ኣስተውዒልና ክንሪዮ ነዚ ኩነታት እውን ምግንዛብ ከድልዮ መን ይፈልጥ ተሓበሬታ ኣይሓልፎምኒ ግን ተሓለፈ ከዓ ነዛ ናብ ዝምልከቶ እንተበፂሓ ድማ ደስ ይብለና ክብል ይደሊ ብሓፈሻ ናይ ኤርትራ ኩነታት ወይ ናይ ቀረን ኣፍሪካ ነዚ ይመስል ናይ ሎም ኣርስቲ ነዚ ዝመስል ኢና ሒዝና ቀሪብና ዘለና ላይክ ምግባር ሼር ምግባር ሪቶን ሓሳብን ድማ ኣብ ኮሜንት ሰክሽን ግደፉ እናበልና ምዝያ ክንገድፈኩም ናባና ዝበልዎ ናብ ኣቶም ተጠውዩ ዛረብና ኣየው ዛረብና ልዕሊ ዘበን ኩፉና ሓስቡ ዛረብና በዓልዮት ሃይማኖት ክወጃጅቡና ዛረብና የሕዋትና እናበሉ ሓዊ ክሰዱና ዛረብና ኣሎ እንዶ ከኣሎም ፍጹም ዘሕለሎ ኣሎ እንዶ ትዋርሳይ ሃገሩና ዋሕሳይ ኣሎ ዲያስፖራ ኣምባሳደር ኤርትራ ኣሎ ህዝቢ ኤርትራ ዋሕስና ኤርትራ ህዝቢ ኤርትራ ናይ ጀጋና ኣውረ